سلام كميت خانو كبرات تقاطع تلتي جي استديو نحجي زتدالو زيناتات حزلكم قريبا لخو سناي مكتتال اب ايرترا غزت سباو مسلات بزي فرد ما اسرتن قدود عسكرنان حويسكا بزي مقراصي غصلالو كبل فولي رابورتر حبرات اقرات اب كنتا سباو مسلات ايرترا دكتور محمد عبد السلام بابيكر نسباو مسلات حبرات اقرات قليصم اب من لا تهاجر بزعبا زلو اسك اقو كنتات مسلات دكس بغصالي سكفتاتاتوكا انت تلعلن نممحياشي زتوسده سقومتي اللن كبليو سبسيبم زي اب مبل حمسان شدشتن اغيبات بيت مخري زغربو بزرزر زتقل سبساب ايرترا ابال بايتو سبا مسلات حبرات اقرات كنسا نس اهاقراون زباون اقبابات سبا مسلات متحبار وي متسسار مبايا زحزني كبل تزاريبم ايرترا اب عالم كابتن انكو ناي حبرات اقرات ناينا ساكي لا سبا مسلات مبساح تقبيلن زي فلتها اقرات مخانا ززخ اخر نسو اب زحلو فوكلت عصر تتات عامتات بفلاي كم أسرات نفتحن فتحو فردمو حاسن نايرو إيتون حاساب كامقلاس الناس النات هاي مناتاو ناس النتن سلامو متقخاب الزأمو سول مسلات عشيش كم زبالتوم غاليسون كاب إيرترا كيوز أنا سرعت هكدف كايد ومزتن ح 30 شومنتن يمناو ينغففت عسا بسنبت 30 سنه نابها غروم كم زفانو وم تغليصم توم يمناو ينغففت عسا نكلت ورحي ابيت ماسرت كم زصنحو سب مزي يمنن مرحت ودبات غففت عسان غليصم اب ايرترا نحاد عام تاسيرم زصنحو 54 يمناو ينغففت عسا نصا دحر ملقاقوم نابتا حوتي زقواصرا كتما هويددا اتيوم نعو ተቐቲሎም ውን ካልኦት ክል 29 ገፍታ ዓሳ ድሕር ምልቃቆም ብድምር ኣብዚ ወርሒ ኣስታት 118 ገፍታ ዓሳ ብስርዓት ክደፍ ተፈቲሑ ምህላዎም እዩ እቲ ጸብጻብ ኣረጋጊጾም ድሕሪ ምፍታሕ ናይዞም ትማሉ ረቡዕ ናብ ዓዶም ዝተሰዱ 38 ገፍታ ዓሳ ካብ ቃሎም ዝተረኽበ ምስክርነት ከም ዝሕብሮም ኣብ ኤርትራ በብእዋኑ ተኣሲሮም ዝጸንሑ ብርክት ዝበሉ የመናውያን ገፍታ ዓሳ ብጠቕላላ ከም ዝተለቁ ክፍለጥ تخائل اللهم اب ايرترا اب بيت ما سرتي اب زصن حلو اوان بزي اخل قرب مقبن ماين اب كبير ناي قلبت عيو توافيروم كم زصن حو حادة سمو كتك زيدة لي قفاف عاسا قليسي ام ኤርትራን የመንን ብዋንነት ደሴታት ዝቁር ሓንሽ ዝነበረ ምስሓብ ኣብ 1998 ብኣህግራው ዳንነት መዕለቢ ክርከበሉ እኳ እንተተኸኣለን ጉዳይ ባህላውያን ገፈፍታ ዓሳን ክገፍሉ ዝኽእሉ ክልማይን ግና ብንጹር ከም ዘይተመልከተ እዩ ብወገን የመን ዝጥቀስ ሓይሊ ባሕሪ ኤርትራ በብእዋኑ ናብቲ ናይ ኤርትራ ምዃኑ ዝተመልከተ ክልማይ ቀይሕ ባሕሪ ኣትዮም ንዝበሎም የመናውያን ባህላውያን ገፈፍታ ዓሳ በብእዋኑ ክቕይድ ምጽንሑ زفلاتيوم اب ايتوبيا كل الامحرا اب زرك معسكر عالم واج تعاقبهم زركوي ايرتراويان سدتنياتات هيوتهم نبرتهم اب حادقا كمزلو قليصم اوتوم زيغاتات مسردي ارنا ابز غبر وزرب كاب مقتال هيوتات حيزو مچواي سنت مسرتاو نغراتن معالتاو زغاتم زمتان زامسله غبنات وحسنت اندحنت زيبل حسوم نابراه كحلفو اغديد وم كمزلو اتحساسيبم ኣብቲ ማዓስከር ልዕሊ ኣስታት 21,000 ኤርትራውያን ስደተኛታት ከም ዝነበሩ ዝሓበሩ እቶም ዜጋታት ዓቕሚ ዘለዎም ኣሸሓት ብፆቶም ገንዘብ እናኸፈሎ ናብ ካልእ ውሑስ ቦታ ከም ዝጋዓዙ ኣዘኻኺሮም ኣብዚ እዋን እዚ ቆልዑን ኣዴታትን ዝርከብዎም ልዕሊ 15,000 ኤርትራውያን ኣብቲ ማዓስከር ከም ዘለዉ እውን ጠቒሶም ብረት ዝሓዙ ዕጡቓት ናብቲ ማዓስከር እናኣተዎ ዝደለይዎ ንብረት ይዞምቱን ንተራ ስደተኛታት የፈራርሑን ከም ዘለዉ እውን ብኣብነታት ዘርዚሮም ናብቲ ማዓስከር ካብ ዝግዕዙ ዛጊት ልዕሊ 12 ሰባት ብዕጡቋት ተቐቲሎም ሂወቶም ሲኢኖም ከም ዘለዉ ዝሓበሩ እቶም ኤርትራውያን ኣብዚ እዋን እዚ እውን ንድሕነቶም ዝሕሉ ኣካል ብዘይምህላዎ ንሓደጋ ዝተቓልዑ ምዃኖም ኣብሪሆም ኣብቲ ዞባ ምስ ዘሎ ግጭት ኣሳሲሩ ንሓያል ኣዋርሕ መሻርፍ ከም ዘይበፅሖም ብምምልካት ኣብዚ ቀረባ ነፍሲ ወከፍ ሰብ 7 ኪሎ እኽሊ ምዕዳል ከም ዝጀመረ እውን ኣረዲኦም
አብቲ አብ ክልል አምሐራ ዞባ ጎንደር ከባብ ዳባት ዝተደኮነ ማዓስከር ወኪል አለዋይ ኮሚሽን ስደተኛታት ህብራት ሀገራት ማለት ዩኤንኤችሲአር እኳ እንተሎ አብ ድሕነቶም ይኹን ጠለባት መሰረታዊ ነገራት አብ ምምላእ ዝገብሮ ብዙሕ ከምዚ የለውን እቶም ኤርትራውያን ኣዘኻኺሮም እቲ ኣብ ትሕቲ ክልላዊ መንግስቲ ኣምሓራ ተጣይሱ ዝጸንሐ ምምሕዳር ጸለምትን ከባቢኡን ፈሪሱን ኣብያተ ጽሕፈቶም ተዓጽዩ ከም ዘሎ ምንጭታት እቲ ከባቢ ኣረጋጊጾም ብሰንክቲ ድማ ኩናት ትግራይ ካብቲ ከባቢታት ብግፍዒ ዝተመዛበሉ ነበርቲ ናብ ዓዶም ዝምለሱ ዘለዉ ኮይኖም እንተኾነ ሕጂ እውን ስጋኣት ጸጥታ ከም ዘለዎም ይሕብሩ ድሕሪ ምጅማር ኩናት ትግራይ ኣብ ሰሜን ምዕራብ ትግራይ ዝርከብ ወረዳ ጸለምቲ ኣብ ትሕቲ ክልል ኣምሓራ ጠለምቲ ብዝብል ክመሓደር ዝጸንሐ ክልተ ወረዳታትን ሓንቲ ምምሕዳር ከተማን ይጥቀሳ ንከተማ ማይ ጽብሪ ሓዊሱ ምምሕዳርቲ ከባቢታት ኣብ ትሕቲ ዞባ ሰሜን ጎንደር ተጠቃሊሉ ዝጸንሐ ኮይኖም ካብቶም ዝጸንሑ ኣመሓደርትን ነበርትን ንቢቢሲ ኣብ ዝሃብዎ መግለጺ ዝሓለፈ ሰሙን ዓርቢ 21 ሰነ 216 ግእዝ ጀሚርኡ ክፈርስ ተገይሩ እቶም ነቲ ከባቢ ዝመርሑ ዝነበሩ ብክልል ኣምሓራ ዝተመዘዙ ኣመሓደርቲ ስራሕ ደው ከብሉ ከም ዝተኣዘዙ ኣብሪሆም ካብታ መዓልቲ ጀሚሮ ኣብያተ ጽሕፈትተን ምምሕዳራትን ተዓሺገን ምህላውን ድማ እቶም ምንጭታት ኣረጋጊጾም ካብዚ ብተወሳኺ ፖሊስ ምልሻን ዓቃብ ሰላምን ብዝብል ኣብቲ ከባቢታት ተዋፊሮም ዝነበሩ ሓይልታት ጸጥታ ኣምሓራ ካብ ቀዳም ጀሚሩ ናብ መዋድብቲ ወረዳ ዓደርቃይ ዞባ ሰሜን ጎንደር ክስሕቡ ከም ዝተገብሩ እውን እቶም ምንጭታት ወሲኾም ሓቢሮም ብመሰረት ክልተ ምንጭታት እዚ ካብ ዝፍጸም ጀሚሮ ብሰንኪ ኩናት ካብቲ ከባቢ ዝተመዛበሉ ነበርቲ ካብ ቀዳም ጀሚሮም ክምለሱ ጀሚሮም ኣለዉ ኣብታ መዓልቲ ናብቲ ከባቢ ዝተመልሰ ሓደ ካብቲ ቦታ ተመዛቢሉ ዝጸንሐ ተመላሲ ንቢቢሲ ኣብ ዝሃቦ ሓበሬታ ኣብ ከተማ ማይ ጸብሪ ምስ በጽሖ ብህዝቢ ጽቡቕ ኣቀባብላ ከም ዝተገብረሎም እንተኾነ ዕጡቋት ብረቶም ሒዞም ክንቀሳቐሱ ከም ዝረኣዩን ስጋት ከም ዝፈጠረሎምን ገሊጾም ኣብ መንገዲ ብቕድሚትን ብድሕሪትን ብሰራዊት ምክልኻል ተዓጂብና ኢና መጺና ዝኾነ ጸገም ኣይነበረን ኣብ ባይታ ግን እቶም ዕጥቆም ኣራጊፎም ዝተባህሉ ኣካላት ምስ መሳሪኦም እናተንቀሳቐሱ ጸኒሖምና ዋላ ኣብ መሬት ጸለምቲ ይኹን እምበር ኣብ ሓደጋ ከም ዘለና እዩ ዝስማዓና ክብል ከዓ ዘለዎም ስጋኣት ሓቢሮም እቶም ተመለስቲ ናብ መረቦቶም ምስ በጽሑ ናብ ቅድሚ ሕጂ ዝነበርዎ ገዝኦም ይምለሱ ከም ዘለዉ እውን ሓቢሮም ካብ መንግስቲ ክልል ኣምሓራን ግዜያዊ ምምሕዳር ክልል ትግራይን ዝተዋፅኡ ተዓዘብቲ እቶም ዝተመልሱ ናብ ገዝኦም ክምለሱ ይከታተሉ ከም ዘለዎ ምንጭታት ሓቢሮም ካብ ክልቲኤን ክልላት ዝመፁ ወከልቲ እቲ ኮሚቴ ካብ እንዳባጉና ዝተባህለ ግዜያዊ መዕቐቢ ጀሚሮም ተዋፊሮም ከም ዘለዎ ምንጭታት ጠቒሶም ካብ ክልል ኣምሓራ ካብ ዝተወከሉ መራሕቲ ሓደ ኣመሓዳሪ ዞባ ሰሜን ጎንደር ዲያቆን ሸጋው ኦቤም ምምላስ ተመዛበልቲ ብዝምልከት ካብ ቢቢሲ ንዝቐረበሉ ሕቶ ኣብ ዝሃቦ መልሲ ኣብ ስራሕና ዘለና ሕጂ ክንዛረባይ ንኽእልን ክብል እዩ ምላሽ ሂቡ ሓላፊት ቤት ጽሕፈት ማሕበራዊ ጉዳያት ክልል ትግራይ ሜጀር ጀነራል ዘውዱ ኪሮስ እውን ብዛዕባ መስርሕ ምምላስቶም ተመዛበልቲ ድሕሪ ምዝዛም ቀዳማይ ዙር ሓበሬታ እንተንህብ ዝሓሸ ምኾነ ብምባል ዝርዝር ሓበሬታ ካብ መሃብ ተቆጢበ እያ ገለ ጸብጻባት ከም ዘመልክትዎ ዛጌት ልዕሊ 1500 ተመዛበልቲ ናብቲ ከባቢ ተመሊሶም ከም ዘለዉ ይገልጹ ካብ ሰሜናዊ ምዕራብ ትግራይ ዝተመዛበሉ ሰባት ኣስታት 80,000 ከም ዝኾነ ኣብ ቀዳማይ ዙር ክሳብ 10,000 ተመዛበልቲ ንምምላስ ትልሚ ከም ዘሎን ድማ ጸብጻባት የመልክቱ ኣብቲ ካብ 2020 ክሳብ 2022 ኣብ ልዕሊ ትግራይ ኣብ ዝተኣወጀ ወራር ሰራዊት መሪሖም ከቢድ ህልቂትን ዕንወትን ካብ ዘብፅሑ ላዕለዎት ጀነራላት ሰራዊት ምክልኻል ኢትዮጵያ ዝኾኑ ሓደ ጀነራል መለሰ ስዩም ኣብ ኣላማጣ ዝርከቡ ነበርቲ ክልል ኣምሓራ ንዓብን ዕግርግርን ከካይዱ ጎስጓስ ይገብር ከም ዘሎ ተቓሊዑ እዚ ጀነራል ኣብ ኣላማጣ ምዝርከብ ሓደ መንእሰይ ኣብ ዝገብሮ ናይ ስልኪ ዝርርብ ኣብታ ከተማ ዝርከቡ መናእሰይ ንዓብን ዕግርግርን ክገብሩ ክዛረበ እዩ ኣብቲ ዝተጠልፈ ናይ ስልኪ ዝርርቦም ዝስማዕ ኣላማጣ ሓንቲ ካብተን ድሕሪ ውራር ትግራይ ኣብ ትሕቲ ጎበጣ ዕጡቓት ኣምሓራ ዝጸንሐት ኮይና ኣብዚ ቀረባ እዋንዮም ካብቶም ከባቢታት ክወፁ ተገይሩ
አብዚ ቀረባ እዋን ካብ ክልል አምሓራ ከባቢታት ቆቦዝ መፅዑ ጥቋትታ ክልል ኣብ ልዕልታ ከተማ ዝርከቡ ኣካላፀታን ሲቪል ሰባትን ብዝፈፀምዎ ናይ ቦምባን ካራን መጥቃዕቲ ሂወት ዓሰርተታት ተጋሩ ከም ዝቆዘፉ እውን ናይ ቀረባ ተዘክሮ እዩ። ሌላውን ስራ እኛ እየሰራ ስለሆነ ምንም አያስፈልግም። አሁን አድማሳ ግጭት እያደረገ ያለው እሱ ስለሆነ አንተ ጎበዝ ከሆናችሁ በእሱ አመፅ እንዲያነሳ የሚቀበል ይውጣ ምናምን እንዲል መስራት ነው። ሌላ ነገር ምን አያስፈልግም። ኮሚትመንት የሚያሳየው ይሄ ነው። ይሄ ነው መስራት ከሆነ እኔን አገኘ ምን ትርጉም አለ? እኛ ስራ የራሴ ስራ ይሰራ ነው። በድንችም አንተ ፓወርፉል ናቸው የሚሰሩ ከሆነ ግን ህዝቡን ሞቢላይዝ ያደርጋችሁ በደንብ ብካልእ ዜና ፕሬዚደንት ግዜያዊ ምምሕዳር ትግራይ አቶ ጌታቸው ረዳ ኣብ ሱዳን መዕቆቢ ስደተኛታት ዝርከቡ ተጋሩ ከለላ ክግበረሎም ፀዊዖም። ፕሬዚደንት ጌታቸው ረዳ ኣብ ዕላዊ ገጽ ትዊተሩ ኣብ ዝፀሓፎ ሓበሬታ ኣብ ሱዳን ትወልዕ ዘሎ ኩናት ሕድሕድ ስዒቡ ኣብ መዕቆቢ ስደተኛታት ተነድባን ኡምራ ኩባን ዝርከቡ ተጋሩ ሓደጋ ከመ ዘጸላለዎም እዩ ገሊፆም። ኣብቲ መዕቆቢ ስደተኛታት ብርክ ዝበሉ ተጋሩ ከም ዝርከቡ ዝተሓበረ ኮይኖም በቲ ኩናት ሕድሕድ ምክንያት ንስራሕቲ ሰብኣዊ ሓገዝ ኣፀጋሚ ኮይኑ ከም ዘሎ ዝፍለጥ እዮም። ኣብ መዕቆቢ ስደተኛታት ዝኸፈ ፀገም ሰብኣዊ ሓገዝ ኣብ ዘለወሉ እዋን ሕጂ ድማ እቲ ኩናት ናብ መዕቆብ እናተቃረበ ብምምፅኦም ነቲ ኩነታት ከም ዘጋደዶ እዩ ፕረዚደንት ጌታቸው ረዳ ኣብሪሆም። ፕረዚደንት ጌታቸው ረዳ ዞባ እውን ዓለም ለኻውን ማሕበረሰብ ኣብ ልዕሊ ሲቪላት ሓደጋ ከይበፅሕ ንክልቲኦም ተዋጋእቲ ሓይልታት ፅዕንቶ ክግበር እውን ፃውዒቱ ኣቕሪቢ እዮም።